ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ሃገራዊ ፌደሬሽን ኣትሌቲክስ ካብ ዘዳለዎም ዓመታዊ ዓበይቲ ሃገራውያን ውድድራት ኣብ ቅድሚ ዝስራዕ ሃገራዊ ውድድር ጉያ መሮር ናሽናል ክሮስ ካንትሪ ሻምፒዮንሺፕ ሰንበት 12 ጥሪ ንመበል 22 ግዜኡ ኣብ ንኡስ ዞባ ባረንቱ ከካይድ እዩ። ኣብዚ ዓመታዊ ውድድር ካብ ኩለን ዞባታትን ሚኒስትሪ ምክልኻልን ዝተዋጽኡ ምኩራትን ሓደስትን ተካእቲ ኣትሌታት ብውልቅን ብጋንታታትን ሓያል ተወዳዳሪ ዝረኣየ ውድድር ከንጸባርቑ ምድላዋቶም ኣጻፊፎም ምህላዎም ተሓቢሩ ኣሎ። ሃገራዊ ፌደሬሽን ኣትሌቲክስ ኤርትራ ድማ ክኢላታቱ ኣቐዲሙ ናብቲ ናይ ውድድር ቦታ ብምልኣኽ ምስ ኣካላት ስፖርቲ ዞባ ብምውሃድ ኣድላይ ቅድመ ምድላዋት ኣጻፊፉ ምህላው ኣብ ዝሃቦ ሓበሬታ ወሲኹ ገሊጹ። ሃገራዊ ፌደሬሽን ኣትሌቲክስ ኤርትራ ኣብዚ ናይ ሰንበት 12 ጥሪ ዓመታዊ ሃገራዊ ውድድር ብክልቲኡ ጾታታት ኣብ ናይ መንእሰያት ትሕቲ 18 ዓመት፣ ናይ ጁኒየር፣ ናይ ዓበይቲ፣ ናይ ዝተፈላለየ ርሕቀት ውድድራት ከምኡውን ብክልቲኡ ጾታታት ዝካየድ ሕውስዋስ ናይ ምቅባል በትሪ ማለት ሚክስድ ሪሌይስ ውድድር ሰሪዑ ኣሎ። ዝሓለፈ ዓመተ 2019 ኣብ ከባቢ ምምሕዳር ዓዲ ኣቤቶ ዞባ ማእከል ኣብ ዝተኻየደ ተመሳሳሊ ሃገራዊ ውድድራት ኣትሌታት ዞባ ማእከል ኣብ ውድድር ሲኒየር ኣትሌታት ብክልቲኡ ጾታታት ኣብ ውድድር ጁኒየር ድማ ብደቂ ተባዕትዮ ጸብለል ምባል ተሸለምቲ ሰለስተ ወናጩ ክኾኑ እንከለዉ ኣትሌታት ዞባ ደቡብ ድማ ኣብ ውድድር ጁኒየር ደቂ ኣንስትዮ ዕዉታት ብምዃን ንሽልማት ምብቅዖም ዝዝከር እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።